Thank you. Thank you, Jesus. Thank you, Lord. Thank you, Father. Thank you, Jesus. Thank you, Holy Spirit. I give you the praise, the glory, and the honor. Thank you, Father. You are the Alpha. You are the Omega. You are the beginning and the end. I thank you, Lord. For the Lord is good and his mercy endures forever. For the Lord is good and his mercy endures forever. እግዚአብሔር ሰናይ ምሕረቱ ድማ ለዘላለም ይነብር። እግዚአብሔር ቸር ነውና ምሕረቱ ደግሞ ለዘላለም ይኖራል። አሜን። ሃሌሉያ። ግሎሪ ቱ ጋድ። ግሎሪ ቱ ጂሰስ። ግሎሪ ቱ ዘ ሆሊ ስፒሪት። ታንክ ዩ ሎርድ። አይ ላቭ ሆሊ ስፒሪት። Glory to Jesus. This is the day that the Lord has made. I will rejoice and be glad in it. ዘማዓልተ ዚአ እግዚአብሔር ዝገበረ ማዓልቲ ኣባኣነ ተሓጎስ ባህ ይበለና። ይችን ቀን እግዚአብሔር የሰራት ቀንና ደስ ይበለን፣ ሓሴትን እናድርግ። For our God is big God. እግዚአብሔር አምላክ አብ አምላክ እግዚአብሔር አምላክ ታላቅ አምላክ ነው። All Theos in a Megal of Theos. Yeshua Gadol Elohim. እግዚአብሔር ርሑርሕን መሓርን አምላክ ነው። አውጅዎ። እግዚአብሔር ቸርና መሓሪ አምላክ ነው። አሜን። Yeshua Rahum Elohim. Our God is merciful. Jesus is merciful. He is loving kindness. He has his loving kindness and tender mercy. Thank you, Lord. Thank you. Maharti maharat krokhbiom mo butsaanem zbolo. He is so merciful. He forgives sin. Glory to God. Glory to Jesus. Glory to the Holy Spirit. Glory to God. Hallelujah. Maharti butsaanem nimentay maharti maharat krokhbiom mo butsaanem yiluka. እግዚአብሔር ዝምህር አምላክ ነው። He forgives all my sins, all my iniquity, my transgressions. Hallelujah. He heals all my diseases. He redeems my life from destruction. He crowns my life with loving kindness and tender mercy. Praise the Lord. Jesus Christos many goitai. Thank you, Jesus. Tamaliz jamarnayo tmhirtneru meditation. Okay? Meditation mistintan zbahal. Az alsi leitin ma'altin astantun no zbolon iyasu. Meditate on the word of God day and night. Baka amroha libha kulin tanahasi ntayu iroso etikal etimamfas. Okay? Kanti musee baray moyti ilu. Shaka kati musee norku musahad ma'allohu ilu. Aytifrah, aytirrabbash. Niyaman isagam aytibar. Nizak al-haggizgin እንታይሎ ለይትን ማዓልትን ታይክበሩ አስተንቱን ነው። ለይትን ማዓልትን ታይክበሩ አስተንቱን ነው ይሉ አልአምላክ። ኦኬ ሜዲቴሽን። ኦኬ ሜዲቴሽን በቃ ኡነሃ በቃ ውሽጥሃ በቃ ቀልብሃ ሲመን ይውረሶ አልአምላክ ፕሬዘንስ ኦፍ ዘ ሎርድ ነገራት አይኮነን ቆርሰካ ዘለዎ ባዕሲ ህውከት ጸርፊ እግርግር ክርክር እዚ አይኮነን ቆርሰካ ዘለዎ እንታይ ዳ በ the word of God. The word of God. Praise the Lord. ቃል አምላክ ይቆርሰካ ዘለዎ ነዚን ያሱ ነዚር ቃል እዚ ለይትን ማዓልትን ታግብር አስተንቱን ነው ማለት እት ቃል እንታዩ ንባዕሉ እግዚአብሔር እዩ
ምክንያቱ እቲ ካብ ኣፈይ ዝወፅእ ቃል ብኸንቱ ናባይ ኣይክምለስን፣ እቲ ኣነ ከይበልኮ ከየስለጠስ ኣይምለስን ኢሎ እቲ ቃል ድባዕሉ ጎይታ እዩ። ቃል ኣምላኽ ኢዝ ዘ ሴም ኣዝ ጋድ፣ ምክንያቱ ቃሉ እዩ። ከምዚ ሕጂ ረኣይዎ እቲ ሚእቲ ሓለቓሲ ንጎይታ እንታይ ኢልዎ ግዙአይ ወደይ ባርያይ ሓሚሙ ሎ ሞ ፈውሰለ ኢልዎ ሽዑ ናባኻ ናብ ናሕሲኻ ክመፅእ ፍቐደለ ኢልዎ ኖ ኣነ ኣብ ትሕተይ እንታይ ኣለውኒ ግዙእ ኣለውኒ ነቲ ሓደ ዝግበር ነቲ ሓደ እዚ ኣይትግበር ተይለዮ ዝገብር ኢልዎ ሲ እቲ ናይ ሚእቲ ሓለቓሲ ናይ ሃይማኖት ሜንታሊቲ ይኮነን ዘለዎ ናይ መንግስቲ ኣተሓሳስባ እዩ ዘለዎ ኦርደር ትእዛዝ። ኦኬ ሓደ ጀነራል ነቲ ሻለቃ ዝግበር ተይልዎ ነቲ እቲኻ ሻለቃ ነቲ ሚእቲ ሓለቓ ዝግበር ተይልዎ እቲ ሚእቲ ሓለቓ ድማ ነቲ ናይ ዓሰርተ ሓለቓ ናይ ሓደ ሓለቓ ምክትል ሓደ ወረቨር ኢት ኢዝ ኦርደር እዩ። ኦኬ እንታይ ኢልዎ ይግበር ኢልዎ ሲ ሽዑ ጎይታ ተገሪሙ። ከምዚ ዓይነት እምነት ኣብ ሙሉእ እስራኤል ርአ ኣይፈልጥን እየ ኢሉ ሽዑ በቃ ከምዚ ኣመንካዮ ይኹነልካ ኢልዎ ኦኬ ቃል ጥራይ ተዛረበ ኢልዎ ቃል ምስ ተዛረበ ጎይታ የሱስ ክርስቶስ ኣብቲ ገዛ ክኸይድ ኣየድለዮን እንታይ ዳ ዘ ወርድ ወን ሂ ስፖክ ትራቨል ዳን ኣነ ሕጂሲ እዩ ዝገርመኒ ዋላ ኣሚኖ ከለኹ ሲ እሱ ምሻሎ ንክርዳእ በቃ በዚ ፋይናይት ዝኾነ ኣእምሮና ክንርድኦ እዩ ንኽእልን ኢና ከመይ እቲ ቃልሲ ተዘሪቡ ጎይታ የሱስ ክርስቶስ ኣብቲ ዘሎ ቦታ ኮይኑ በቃ ግዙእካ ሓዊ ምሰሎሲ ኢሚድየትሊ ሓዊ ምክንያቱ ፈረስቲ ብፈረስቲ መፅኡ ናይ ሮማ ወታደሪ ነይሩ ብፈረሱ መፅኡ ዝኸውን ወረቨር ኢት ኢዝ ኦኬ ብፈረሱ ምስተመልሰ ኣብቲ ግዙእካ ኮ ወድካ ሓዊ ኮይልዎ መዓሲ ሓዊ ኢሉ ከረጋግፅ ከምዚ ሰዓት ምስ በልዎ እታ ጎይታ ተዛረበላ ሰዓት እያ። ሕጂ እዚ ኣይገርመኩም እንዶ ኣብ መንፈሳዊ ዓለም እቲ ቃል ኢዝ ዩ ኖ ጋድ ሂምሰልፍ። ኦኬ ጴጥሮስ ሙሉእ ለይቲ ምስ ሃዋርያት ርእሶም ኣቐምጥዎዎ ር ኢብኖ ፕሮፌሽናል ዓሳ ዝሕዙ እዮም ምሽሓቀ ዓሳ ገፈፍቲ ዓሳ ሙሉእ ለይቲ ዓሳ ተደለዩ ስኢኖም ሽዑ ጎይታ እንታይ ኢልዎ መርበብካ በቲ ሓደ ወገን ደርቢይዎ ኢልዎ ሕጂ ከም ኢልከሎ ኦረዲ ዓሳታት ተኣዚዞም ኣለዉ ዝፈጣሪና ጎይታና ከምዚ ኣዚዙ ሎ ሞ በዚ ክንተሓዝ ኪድ ኢሎም እዮም ቶም ዓሳ ዝመፁ። ኦኬ ዶን ቴክ ኢት ላይትሊ ተኣዚዞም እዮም ዝመፁ። ኦኬ ካብኡ መርበቡ ኦኬ ሙሉእ ለይቲ ፅዕርና ግዕርና ኢና ግን ከም ቃልካ እንታይ ንገብር ኣለና ንድርብዮ ኣለና በዚ ምስ ደርበይዎ ከንታ ኮይኑ ዓሳታት ሽዑ ጴጥሮስ ጳውሎ ኣሚን ዮሃንስ ማቴዎስ ገለ ሓግዘና ክበሃል እቲ መርበብታ ኮይኑ ተበንጢሱ እቲ ቃል ዘ ወርድ ሃዝ ፓወር። እዛን ኣነ ዝነግረኩም ዘለኹ ቃል ኢሉ ዮሃንስ 6:63 መንፈስን ሂወትን እየን ኢልካ ሪሊጅን ኣይኮነን ሃይማኖት ኣይኮነን። ሕጂ ንሕና ተፀጊምና ዘለና ዓሰርተ ግዜ በኢየሱስም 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 ኤንድ ናቲንግ ኢዝ ወርኪንግ ሳምቲንግ ኢዝ ናት ራይት ናት ዊዝ ዳት ኔም ዊዝ ኣስ ገላትያ 5:6 እንታይ እዩ ዝብል እታ ብፍቕሪ ትሰርሕ እምነት ይብለካ ፍቕሪ ተዘይብልካ ዓሰርተ ግዜ በኢየሱስ ስም ተበልካ ኣይሰርሕን እዩ ኢት ዳዝን ወርክ ቢካዝ ዩ ኣር ናት ዎርኪንግ ኢን ላቭ። ኣብ ቅድስና ኣይኮንና ንመላለስ ዘለና ሓይሊ የብልና ዊ ቢካም ፓወርለስ። ሓደ መዓልቲ ቲኤልኤስ ቦርን ዝበሃል ናይ ኣሜሪካ ኤቫንጀሊስት እዩ መፅሓፉ ገዚኹም ኣንብብዎ ቲ ካፒታል ቲ ዳሓር ኤል ዳሓር ኤስ ዳሓር ቲኤልኤስ ቦርን ጀስት ታይፕ ግበሮ ኦኬ
ቪኦአርኤል ኢዲሆም ታትዩ ሓደ መዓልቲ ናብ ዓዲ ህንዲ ኸይዱ ከገልግል ሽዑ ካብቲ ንሱ በቃ ከገልግሎ ተላዓለቶም ህንዲ ኣብ ካልእ ኣማለኽቲ ዘምልኹ መዓት ተኣምራት ክገብሩ ጀሚሮም። ኣፍኮርስ እቲ ተኣምራት ትብሎ ሕጂ ናይ ሰይጣን ዝኾነ ነገር ምትሃት ገለ ሽዑ በቃ ተዳሂሉ ከመይ እዚ ነገር ኢሉ ንኣሜሪካ ተመሊሱ መፅ እዩ። ሽዑ ሓይሊ መንፈስ ቅዱስ ተመልዩ ምስ ጎይታ ግዜ ትፍዩ ሓይሊ ተዓጢቑ ጎይታ ኬድ ኢልዎ ሽዑ ኣብ ዓዲ ህንዲ ምስ ከደ እዞም ሲክ ድዮም ዝበሃሉ ተጠምጢሞም ዝገብሩ ሰባት ሓደ ዝተቆርፀ እግሩ ርኦም ሽዑ ኣብ ዓዲ ህንዲ ማለት እዩ። እስኪ ዝናትካ ኢየሱስ የሕውድ እስኪ ይፍውስ ድ እስኪ እግሪ የንዋሕዲ ንርኣዮ ሽዑ ኢና ንኣምን ኢሎም እሞ ሽዑ ክፅሊ ጀሚሩ ከምቲ እቲ ምስክርነት ዝተነግረልና ማለት እዩ። ኦኬ እቲ እግሪ እናረኣይዎ ክነውሕ ጀሚሩ ኦኬ ዘን እዚ ንዓታቶም እንታይ መስለካ መስሓቢ እዩ። ኦኬ ሰብ ተኣምራት ርኢ እንዱ ይዘብር ኣነ ተኣምራት ኣይኮንኩን ትስዕብ ጎይታ ይስዕብ ግን ነቲ ዘይኣማናይ ከም ማግነት ስሒብዎ ዘን እቲ ሃገር ህንዲ በቃ ንዑ ተዋሂቡ ብዙሓት ናብ ጎይታ ክመፁ ጀሚሮም ማለት እዩ። ብጣዕሚ ናይ እግዚኣብሔር ኣገልጋሊ ዝነበረ እዩ። ኦኬ ወዲ 88 ዓመት ምስ ኮነይ በቃ ጎይታ ይኣኽለኒ ውሰደኒ ካብዚ ምድሪ ኢሉ በቃ ተፋን ይኸይዱ ምስ በዓል ብራደር ሄገን ምስቶም በዓል ኦራል ሮበርት ገለ ዝነበረ ኣገልጋሊ እዩ። ቲኤልኤስ ቦር ንበሃል ኣብ ዩቲብ ናቱ ቻነል ክትርእይዎ ትኽእሉ ይኹም። ስለዚ እዚ ቃል እዚ ኣብ ሂወትና በቃ ኣነ ናብሓከ በቃ ኣታ ጎይታ ሃዋርያ ዝተመላለስዎ ሓይሊ ቨሪ ሲምፕል ኤዲኬሽን የብሎም ግን ለማናይ ኣብ ኣፍ ቤት መቅደስ ርኦም ወርቅን ብሩርን የብልናን ኢሎም ሞ እንታይ ዳ ትዘለና ንህበካ ኢሎም ሞ ብስም ኢየሱስ ክርስቶስ ታይ ግበር ተስእ ኢሎም ሞ ራይዝ ኣፕ ኤን ዎክ ኢሚድትሊ ድሕሪ ሓንቲ ሰዓት ድሕሪ ክልተ ሰዓት ኣይኮነን ኢሚድትሊ ቤተክርስትያን በዚና ክድመላለስ ዘለና ኦኬ ነሉ መዓልቲ ግን እንታይ ኮይኑ ሎ ትፅሊ ትፅሊ ካናይ ተሊ ደ ትሩት ሓቂ ክነግረኩም እሞ ትጋገለካ በሉኒ ነኖ ሓቂ ይኮነን በሉኒ ኢትስ ፋይን ኣዶን ሃቭ ኤኒ ፕሮብለም ተኣረም ተልኩምኒ ይእረም ተዓለዎ ሰብ የክጋገ ክእል እየ። እዚ ናይ ሎሚ ንሪኦ ዘለና ሰብ ካንሰር ይሓምም ኤች ኣይ ቪ ይሓምም ገለ ሓምም ይፅለ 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 ከይተፈወሰ ይኸይድ ይኸይድ ንሰብ ብመዝሙር ነፋንዎ ኣም ታይርድ ኦፍ ዛት ሲሪየስሊ እቲ 70-80 ዝኾነ ብራደር ሄገን እንታይ ብል መስለኩም ነዞም 70-80 ተስዓ ዝኣተው ሓሚሞም ክመፁ ከሎ በቃ ኣይወንት በቃ ትዳይ ገለ ብሎ ስሙዕ ኢልዎም ክትመቱ ትደልዩ ኦኬ ኣትሊስት ጌት ሂልድ ተፈወሱ ሞ ድሓር ሙት ይብሎም ኣይ ላይክ ዳት እምነት ከምዚ ዓይነት እምነት ሓይሊ እዩ ቤተክርስትያን ተሪፍዋ ዘሎ። ፀሊኻ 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 ኖ ሪዛልት ዋይ ዋይ ኣይ ፑት ኮስትን ማርክ ዋይ ናይ የሱስ ስምዲ ዘይሰርሕ ኮይኑ ኖ ኢት ዎርክስ ባት ከምቲ እግዚኣብሔር ዝደልየና ኣይኮንናን ዘለና ከምቲ ዓቶይ ነገርኩኹም ኣብ ፍቕሪ ይኮንናን ዘለና ወይ ከዓ እምነት ተኮይኑ ኣብ ትኽክል እምነት ኣይኮንናን ዘለና። ሃዋርያት ዝፀለዩ ኣጋንንቲ ኣውፅኦም ዕውራት ተፈዊሶም ሓደ ክልተ ሙታት ተንስኡ ረከርድ ተገይሩሎ የለና ይብለኩም እነ ኣብ ካልእ ሃገራት ከይድ ከለካ ብዙሕ ድንቅን ተኣምራትን ብዙሕ ኢካ ትሰምዕን ትርእን but it should not be in certain location only ጥራይ ኣብ ኣፍሪካ ኾነ ይብሉ ኣብ ሙሉ ዓለም ጂሰስ ክራይስት ኢዝ ደ ሰይም ደ ፕሮብለም ኢዝ ዊ ኣር ብሊቪንግ ኢን ኣወር ቴክኖሎጂ ዊ ኣር ብሊቪንግ ኢን ኣወር ሜዲሲን ገለ ተኾንካ ኣድቪል ውሰድ ገለ ተኾንካ ሞትሪን ውሰድ ገለ ተኾንካ በቃ እምነትካ ይጥቀምኒ ኣነ ሕጂ መድሃኒት ኣይድልኒ ኣይበልኩን ኣይ ነቨር ሰይ ዳት ግን ኣትሊስት ንእምነት ሲ ዕድልን ግዜ ንሃቦ ኦኬ መድሃኒት ኣይትውሰድ ዝብለካ ጉጉ እዩ ኦኬ
ዶክተር መድሃኒት ውሰድ ኣይትውሰድ ብለካ እሱ ኤክስፐርት ዘለዎ እንታይ ዝዓድደይ ብመድሃኒት ዝኸይድ ብካልእ ብምንታይ ክኸይድ ኮይኑ ኤኒወይስ ገለ ተኸውን በቃ ውሰድ ከኒና ይኩላ ውሰድ ከኒና ከኒና በቃ ኣድቪል ደብል ወላ በሎ ነዚ ቃል ኣምላኽ ግን ኢነው በቃ እቲ ሓይሊ ሃዋርያት ዝገበርዎ ሓይሊ ድንቅ እንተ ኣምላት ታሪክ ምዝራብ ከይኮነና እምበር የሱስ ናይ ታሪክ ኣምላኽ ኣይኮነን። ታሪክ ዝልውጥ ኣምላኽ እዩ። ሂ ኢዝ ዘ ሰም የስተርደይ ቱደይ ፎር ኤቨር። በቃ ኣጋንንቲ ውፃእ ምስ በልዎ ጀስት ሂ ከም ኣውት። ሎም ዓልቲ ግን ክነግረኩም ዓለም ኣጋንንቲ ዝሓለፈ ግዜ ፓስተር ቤኒ ንዛረብ ነይሩ ሲ ተፈኒዮም ዘይፈልጡ ኣጋንንቲ እዮም ተፈኒዮም ዘለዉ ካብ ሲኦል ዋይ ምክንያቱ ሓጢያት ብሓጢያት በቃ ፀልማት ክኾን ከሎ ዘይ ኣር ኣትራክትድ ቱ ደ ዳርክነስ ቱ ደ ዳርክ ወርልድ። ሎሚ ግብረ ሶዶም ብመንግስቲ ሕጊ ተፈቂዱ ኣሎ። ኣቦርሽን ብመንግስቲ ሕጊ ተፈቂዱ ኣሎ። ወዲ ንጓል ምቕያር ብሕጊ ወራቨር ኢት ኢዝ በቃ ሰርጀሪ ትመፅእ ጓል ይቕይሩካ ወዲ ይቕይሩካ በቃ ክትዛረቦም ኣይትኽእልን ኢኻ ገለ ክትብሎም ኣይትኽእልን ኢኻ። እዚ ኮ ኣጋንንቲ ኮይ ዝዕድም እዚ እፅዋት ድራግ ሊጋል ገይሮሞ ኣለው። ስለዚ ኣጋንንቲ ነዚ እንታይ እዮም ገይሮሞ ዘሎ መስለኩም? እዋ እዚኦም ዳ ከማና እንዲኦም ወላ ቤተክርስትያን እየ ዝብለኩም። ድራግ ወሲዱ ይሰብቕ ድራግ ወሲዱ ግብረ ሰዶም ኮይኑ ኳየር ኣሎ ብምንታይ ሓይሊ ክመፅእ ገና ኣቶ ኣፍታ ቸርች ሲሪየስሊ ገሌና ሕጂ በቃ እቲ ቸርች ምዕባይ እዩ እቲ በቃ ሽብርቅርቅርቅርቅርቅ ምባል ኢካ ትርዮ ኖ ኢዝ ሆሊ ስፒሪት ዘር ኦር ናት። መንፈስ ኣምላኽ ኣሎ ድኡ የለን? ናይ ሙዚቃ መብዛሕ ኣይኮነን ትክ ዕጣን ጌርካ ምስዕሳዕ ኣይኮነን። ኢዝ ዘ ሆሊ ስፒሪት ዘር ኦር ናት? መንፈስ ኣምላኽ ኣለው ድዩ? ኣጋንንቲ ወፁ ኣለው ድዮም? ሰባት ጎይታ ይቕበሉ ኣለው ድዮም? ሰባት ይፍውሱ ኣለው ድዮም? ሰባት ንስሓ ይኣት ኣለው ድዮም? ኮሽት ማርክ። እዚ ቃል እዚ ግን ስቲል ሰርሕ ኣሎ። ዕብራውያን 13:8 ትማልን ሎምን ንዘለኣለም የሱስ ክርስቶስ እንታይ እዩ? ንሱ እዩ። የስተርደይ ቱደይ ፎር ኤቨር ጂሰስ ክራይስት ኢዝ ዘ ሰም ይህ ኦጆርዱዊ ኤተርነል ሞ ጀዙ ክሪ ለመም ሄክተ ሲመራ ከያፓንዳ ኦ የሱስ ክርስቶስ ሲነ ታኢድያ ዞን ዳኖስ ህያው እዩ። ቃሉ ህያው እዩ። ሓለፋ ሽመይ ቃለይ ኣኽበርኩ ኢሉ ኣሎ። ሶ ዚስ ኢዝ ዋት ዊ ኒድ። ከምቲ እግዚኣብሄር ዝደልየና ኮይንና ንቕረብ ኣብ ውሽጥና ንስሓ ዘይኣተናዮ ነገር ተለና ሕቡእ ሓጢኣት ዊ ሃብ ቱ ሪፐንት። ብቅድስና ዘይንመላለሶ ነገር ተለና ብቅድስና ንመላለስ። ምክንያቱ ዘይቅድስና ሓደ ንእግዚኣብሔር ክርዮ ዝኽእል የልቦን ይልና ኣሎ። እዚታት ውሽጥና ከየፅረና ዓሰርተ ግዜ በኢየሱስ ስም ተበልካ ኣይሰርሕን እዩ። ኢስና ጎይንቱ ወርክ። ምክንያቱ ጳውሎስ ብመንፈስ ቅዱስ ኢንስፓየርድ ኮይኑ እንታይ ይልና ኣሎ? እታ ብፍቅሪ ትሰርሕ እምነት ይልና ኣሎ። ሓደ ሰፖስ ይግበረለይ ምግዛር ዘይምግዛር ሓደ ነገር ኣይጠቅመኩምን ኢልዎም። እንታይ ዳ ዝጠቅም? እታ ብፍቅሪ ትሰርሕ እምነት። ስለዚ እምነትና ዘይትሰርሕ ተላ መጀመርያ ናይ ፍቅሪ ተርሞሜተር ቸክ ንገብር ኣለና። ኩላህና ተቀይምና ዲና ሓሪቕና ዲና ኮሪና ና ገፅና ሓምለ ሰነድ መሲሉ ዘሎ ኪኩምበር ፌስ ባናና ፌስ ዲኻ መሲልካ ዘለካ ከም ኩዕሶ ዲኻ ተነፊሕካ ከም ንብሪ ዲኻ ተነፊሕካ መፂኻ ዘለካ ያ ቸንጅ ማን ሲዮ ፕሮብለም ማን ኣቤተ ኣምላኽ ኢነው ክትመፅእ ከለካ ኢነው በቃ ልብኻ ኣፅሪኻ ንሓውኻ ይቕረኢለልካ ኣለኹ ንዕና ብሓቂ ይቕረኢልካሉ ድማ ፍረ ዘለዎ ይኹን። ማይ ብራዘር ማይ ሲስተር እሳ እንታይ እታ ፍቅሪና ዘየስርሕናዮ እንታይ ትኾን መስለኩም? እታ እምነትና እውን ኣይሰርሐን። ዝሓርሻ ግዜ ፀሊ
ይቅረታ ተዘይገርካ ድማ እንዳቂምታ ኣለካ ኣጋንንትን ዓዮም ዝፈትውዋ። ምክንያቱ እሳቶም ይቅረታ ክገብሩ ስለ ዘይክእሉ ውሽጦም ቂምታ ኮይኑ ዘለዎ። ሓደ መዓልቲ ሓደ ፕሮፌት እዩ ኤድሲ ትሮኖሊ ዝበሃል ኣብ ኒውዮርክ እዩ ዘሎ። ሓደ መዓልቲ እትናቱ ክሩሰይድ ከይደ ኣለኹ ኣጋንንቲ ክወፅኦም ከሎ እንታይ ኢሎም በቃ ኣይንወፅኡ ኣገርጊሮም ሽዑ ከመይ ኢሉ እግዚኣብሔርሲ ንዓና ሓጢኣት ገይርና ይቅረታ ዘይገበረልና ከመይ ኢሉ ንዓኻትኩም ይቅረታ ገይሩልኩም ኢሎም ጀለሲ ስፒሪት ኮይኑ ከመይ ገይሩ ንዓና ይቅረታ ዘይገበረልና ኣጋንንቲ ንዓኻትኩም ግን ይቅረታ ተገይሩልኩም ኢሎም እዮም ዝብሉ። ስለዚ እሳቶም ውሽጦም ይቅረታ የለን ገለ ተገይርካ ቁረፆ ሕረድቕተሎ እዩ ደይረኖን ሃፎርጊቭነስ ኣነ ንስኻትኩም ግን ሮሜ 5:5 ፍቅሪ ኣምላኽ ብመንፈስ ቅዱስ ኣብ ልብና እንታይ ኮነ ፈሰሰ። ደ ላቭ ኦፍ ጋድ ወዮ ጴንጠካ እንታይ ልፅል ኦ ኣምላኽ ፍቅርኻ ኣብስሰለይ። ናይ ምንታይ ፍቅሪ ክፈሰልካ ዋት ኦረዲ ፈሲሱ ኮይ ዩዝ ኢት ሜዲቴት ደ ወርድ ኦፍ ጋድ ነዚ ቃል እዚ ከም በዓል ኤርምያስ ነዚ ቃልካ ረኸብኩዎ እሞ እንታይ ገበርኩ በላዓኽዎ ዝበሎ በቃ ምሻሎ በቃ ከምዚ ሕጂ ትማላ ኣነ ካብ ስራሕ ወፅአ በቃ ጥቃሂልኒ ሬስቶራንት ዩኖ ኣይ ጀስት ዋን ቱ ጎ ኣይ ጀስት ኢንጆይት ቃሕ እናበለኒ ሪላክስ ገይረ ከምዚ ተሃዊካ በሊዕካ ጣጣጣ ኣይፈቱን እየ ኣነ ኣብ ግዜ ክበልዕ ከለኹ ሓለፍ ዘብለኒ ሰብ ኣይፈቱን እየ ኣነ ኣይ ጀስት ኒድ ቱ ሪላክስ ኤንድ ኢት ነቲ ቃል ኣምላኽ ድማ ልክዕ ከምኡ ጌይርካ ልክዕ ከምኡ ጌይርካ እንታይ ክትገብሮ ኣለካ ሪጆይስ በቃ ውሽጢኻ ደስ እናበለካ ቃል ኣምላኽ በቃ ሎም መዓልቲ ቃል ኣምላኽ ኢና ክንምሃር ቃል ኣምላኽ ኢና ክንምሃር ኢልካ በቃ ውሽጢኻ ቃልካ ረኸብኩም እሞ እንታይ ገበርኩ እዩ ዝብል በላዓኽዎ I found your word and I ate it. ቃል ካረኸብክዎ እሞ እንታይ ገበርኩ በላዓኽዎ። ከምዚ ምሻሉ ሓደ ሓደ ግዜ ስልቺ ብለና ቃል ኣምላኽ ከይነንብብ ኣምሓርኛ ማዘዛጋድ ዝበሃል እዮም ባሓቆካ ቃል ክዝረብ ከሎ ድቃስ መፃካት ዩ ኒድ ቱ ጌት ደሊቨርድ ቃል ክዝረብ ከሎ በቃ ባህ ኢልካ ውሽጥኻ። ምክንያቱ እቲ ቃል ፈውሲ እዩ፣ እቲ ቃል ሂወት እዩ፣ እቲ ቃል ደሊቨር ገብረካ፣ እቲ ቃል ፕሮስፐር ይገብረካ፣ እቲ ቃል ዓወት በካ፣ እቲ ቃል ሳክሰስፉል ይገብረካ። ምክንያቱ ሜዲቴት ደ ወርድ ኦፍ ጋድ ደይ ኤንድ ናይት። ሜዲቴሽን ማለት እኮ ኢኖ ነቲ ቃል ሲ በቃ ከምዚ ከብቲ ምሻ ኣለዋ ኣርባዕተ ዝተማኮ እዩ ዘለዎን ይበልዖ ናብቲ ቀዳማይ ከይድ ይጣሓን ናብ ካልኣይ ሳልሳይ ራብዓይ ዳሓር ተመሊሱ ከ መፅእ ዳሓር ነቲ ምግቢ ከ መሊሰ እንተገብሮ ይሕይ ከኦ እንደገና ከ ኸይድ እንታይ ዝገብሩ ዘለዉ የስተማቅሩ እየን ዘለዋ ነቲ ቃል ስኻ ድማ ትበልዖ ትበልዖ ዶ ውሽጢ ከኣቱ እንደገና ከ በቃ ለካ እግዚኣብሔር ብርሃን እዩ፣ ለካ እግዚኣብሔር መድሓን እዩ፣ ለካ እግዚኣብሔር ምሕረተኛ እዩ፣ ለካ ኣነ ዘይፈለጥክዎ ከምቲ ኣብቲ ጴኒኤል ደቂስ ከሎ ሕልሚ እስራኤል ለካ ኣነ ዘይፈለጥኩ መር እግዚኣብሔር ለካ ኣብዚ ኣሎ በቃ ኢልካ በቃ ምስ ፍቅሪ ኣምላኽ ትምሰጥ በቃ ጎይታ ኣርእየኒ ሁ ኣር ዩ መን ይኻስኻ ጎይታ ኣይ ዋንት ቱ ኖው ሞር ኦፍ ዩ ኤን ለስ ኦፍ ሚ ጎይታ ውረሰኒ ኩለንተናይ ውረሰኒ ከም ኢልካ ዝምር ከለካ በዓል ፓስተር ዮናታን ክዝምሮ ከሎ ቀሊል መዝሙር ኣይኮነን ንሕና ግን ነቲ ሙዚቃ ኢልካ ኢኻ ትዘልል ኩለንተናይ ውረሰኒ ክትብል ከለካ ናትካ ወላ ሓደ ነገር ኣይተርፍን እዩ ማለት እዩ። ኤቭሪቲንግ ኦፍ ሚ ቢሎንግስ ቱ ሂም ኣነ ይመውት ኣነ ኣብ መድረክ ኣይረአይን ኣብ መድረክ ልበይ ኢየሱስ ይረአይ በዚ ክድ ክብለኒ ከሎ የሰር ኖ ኣይትግበር ኮፈል ፀሊ ክብለኒ ከሎ የሰር ከምኡ ንገብር ከለና ንዓና እንታይ ይኮነና ንሂወት በረከት ይኮነና። ስለዚ ነዚ ቃል እዚ ለይትን መዓልትን ኣስተንትኖ ሰንበት ጥራይ ኣይኮነን ባይብል ስታዲ ፕሮግራም ጥራይ ኣይኮነን ገለ ኣይኮነን ክዝውር ሻወር ክትገብር ክትበልዕ ክትሰርሕ በቃ ፍቅሪ ኣምላኽ ኣስተንትን ታንክ ዩ ሎርድ ፎር ላቪንግ ሚ ሆሊ ስፒሪት ሾው ሚ ጂዘስ ኣይ ላቭ ዩ ኢልካ ከምኡ ኬርካ ግበር። ጎይታ ባረኽኩም። ሻሎም ሽፖኻ ተባረኹ ብክርስቶስ የሱስ ኣዝ የፍቅረኩም ደ ግሬተስት ሚራክል ኢስ ሳልቬሽን ጎይታ የሱስ ክርስቶስ ንዓና ኣብልበይ ምእንቲ ሓጢኣተይ ድኽነተይ መርገመይ ኣብ መስቀል ሞይትካ ምእንቲ ፀድቃ ኣብ ሳልሳይ መዓልትካ ሞተን ስኢኻ
ናይ ህይወተይ ጎይታ ገይረ ቀበለካ ኣለኹ እዚ ኢልካ ተጸሊኻ ክድሕኒኻ ኢየሱስ ጎይታ እዩ የሽዋኻ መሽያህ ወኣዶን ወየሎሂም ብክርስቶስ የሱስ ኣዝየ ፍቀረኩም እየ ሻሎም ለምለም ሳምሶን ዮሃና ጁዲ ኦኬ ሰላም ዝበልኩም ሮዛ ኣድያም ሻሎም ጆን ቢሎንግ ቱ ጂዘስ ኦኬ ንኩልኹም ሻሎም ምሽፖኻ ብለኩም ሳራ መኮነን ሻሎም ብለኩም ዩ ሃቭ ኣ ብለስድ ኣን ፕሮዳክቲቭ ደይ ኣይ ላቭ ዩ ጋይስ ዩ ኣር ማይ ብራደርስ ኣን ሲስተርስ ኢን ክራይስት ዩ ኣር ማይ ብለሲንግ ተባረኹ ዩ ሃቭ ኣ ብለሲንግ ኣን ፕሮዳክቲቭ ደይ ኖ ዌፐን ዳስ ፎርምድ ኣገንስት ዩ ባይ ኤኒ ሚንስ ሻል ፕሮስፐር ኢን ጂሰስ ኔም ቢ ካቨርድ ባይ ሂዝ ብላድ ኦኬ ሻሎም ባይ ባይ